በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ኒቆዲሞስ ካብ ጸልማት ናብቲ ዘይጠፍእ ብርሃን ዝተገብረ ሚስጥራዊ ጉዕዞ። ነዚ ቻናል ሓደሽቲ ዝኾንኩም ሰብስክራይብ ብምባል ጀምሩ። ለይቲ እዩ ኢየሩሳሌም ብጸጥታ ተዋሒጣ ኣላ። ጸቢብ መንገድታት ተቐድስቲ ከተማ ብድሙቕ ጽላሎት ተሸፊኑ ይርከብ። ኩሉ ሰብ ኣብ ዓራቱ ደቂሱሎ። ሓደ ዓብይ ሰብ ግን ካብ ድቃሱ ተንሲኡ ብጥንቃቐ ተጎልቢቡ ካብቲ ግርማ ዝዓሰሉ ዓብይ መንበሪኡ ወፀ። እዚ ሰብ እዚ ኒቆዲሞስ እዩ። ንሱ ተራ ሰብ ኣይነበረን። ምሁር ሕጊ ኦሪት፣ ኣባል እቲ ላዕለዋይ ቤት ምኽሪ ኣይሁድ፣ ሃብታም ከምኡ እውን መምህር እስራኤል ተባሂሉ ዝጽዋዕ ሊቅ ነበረ። ስለምንታይ ደኣ እዩ እዚ ኩሉ ክብሪ ዘለዎ ሰብ ከም ሰራቕ ተሓቢኡ ብለይቲ ክወፅእ ተገዲዱ? ምኽንያቱ ኣብ ልቡ ዝነድድ ሕቶ ስለ ዝነበረ እዩ። እቲ ካብ ናዝሬት ዝመፀ መምህር ዝገብሮ ዝነበረ ተኣምራትን ትምህርትን ንኒቆዲሞስ ድቃስ ከሊእዎ ነበረ። ምስ ኢየሱስ ክርስቶስ ክራኸብ ደለየ እሞ ግን ድማ ንኽብሩን ንሽሙን ፈርሐ። ኣብታ ንእሽቶ ጸባብ ክፍሊ ሓንቲ መብራህቲ ዘይቲ ጥራይ ትነድድ ነበረት። ኒቆዲሞስ እቲ ዓብይ መምህር እስራኤል ትንፋሱን እናሓፀሮ ኣብ ቅድሚ ኢየሱስ ክርስቶስ ተቐሚጡሎ። ኣብቲ ክፍሊ ዝነበረ ጸጥታ ብናይ ትንፋስ ሽውሽውታ ብናይ ኒቆዲሞስ ናይ ሕቶ ድምፅን ጥራይ እዩ ዝስበር ነይሩ። ኒቆዲሞስ ብኣኽብሮት ተደፊኡ መምህር፣ እዚ ንስኻ ትገብሮ ዘለኻ ተኣምራት ኣምላኽ ምስኡ እንተዘይኮይኑ ክገብሮ ዝኽእል የልዎን በሎ። ንኢየሱስ ክርስቶስ ብኣእምርኡ ክርድኦ ይፍትን ነበረ። ኢየሱስ ክርስቶስ ግን ናብ ዓይኒ ኒቆዲሞስ ትኩር ኢሉ ጠመተ። እቲ ትምህርቲ ካብ ፍልጠት ናብ ሕይወት ዘሰጋገረሉ ህሞት በጽሐ። ሰብ ከም ብሓዱሽ እንተዘይተወልደ ንመንግሥቲ ኣምላኽ ክርያ ኣይኽእልን እዩ በሎ ኢየሱስ ክርስቶስ። ኒቆዲሞስ ደንጸዎ። ንሱ ከም መምህር መጠን ኩሉ ነገር ብኣእምርኡ ክርድኦ ይደሊ ነበረ። እቲ ኩሉ ዘጥረዮ ፍልጠት ኦሪት ግን ኣብዚ ሓድሽ ሓሳብ በጺሑ ደው በለ። ሰብ ምስ ኣረገ ከመይ ኢሉ ክውለድ ይኽእል? ዳግማይ ናብ ከርሲ ኣዲኡ ዲ ኸኣቱ ኢሉ ሓተተ። ኢየሱስ ክርስቶስ ግን ብዛዕባ ስጋዊ ልደት ዘይኮነስ ብዛዕባ መንፈሳዊ ምሕዳስ ይዛረብ ነበረ። እቲ ካብ ስጋ ዝተወልደ ስጋ እዩ፣ እቲ ካብ መንፈስ ዝተወልደ ድማ መንፈስ እዩ በሎ። ኒቆዲሞስ ከመይ ኢሉ ይከኣል ኢሉ ብጥርጣረ ክጥምት ከሎ ኢየሱስ ክርስቶስ ካብቲ ዝነበሩሉ ክፍሊ ወጻኢ ናብ ዝነፍስ ንፋስ ኣመልከቶ። ኣብቲ ጸጥታ ለይቲ እቲ ንፋስ ኣብ ቆጽሊ ኣእዋም ክሸዋሸው ከሎ ይስማዕ ነበረ። ኢየሱስ ድማ ከም ዝበሉ ንፋስ ናብ ዝደለዮ ይነፍስ፣ ድምፁ እውን ትሰምዕ፣ ካበይ ከም ዝመፀን ናበይ ከም ዝኸይድን ግን ኣይትፈልጥን ኢኻ። እቲ ካብ መንፈስ ዝተወልደ ኩሉ እውን ከምኡ እዩ። እዚ ቃል እዚ ንኒቆዲሞስ ዓብይ ትርጉም ነበሮ። ነፋስ ክትሕዞ ይትኽእልን ኢኻ፣ ብዓይንኻ እውን ኣይትርእዮን ኢኻ፣ ግብሩን ጽልኡን ግን ትርእዮን ትሰምዖን። መንፈስ ቅዱስ እውን ኣብ ሕይወት ሰብ ክሰርሕ ከሎ ከምኡ እዩ። ከመይ ኢሉ ንልቢ ሰብ ከም ዝቐይሮ ብኣእምሮኻ ክትንትኖ ኣይትኽእልን። እቲ ዝመፀ ለውጢ ግን ኣብ ቅድሚ ኩሉ ግሁድ እዩ ዝብል መልእኽቲ ዘለዎ ሓሳብ እዩ ነይሩ። ኒቆዲሞስ ኣብታ ለይቲ እቲኣ ሓደ ዓብይ ትምህርቲ ተምሃረ። መንፈሳዊ ልደት ብሕጊ ሙሴ ዝመፀ ቀመር ዘይኮነስ ከምቲ ንፋስ ብናጽነት ዝነፍስ ብመንፈስ ኣምላኽ ዝወሃብ ሰማያዊ ጸጋ ምዃኑ ተረድአ። እቲ ዝርርቦም ናብ ዓሚቕ ምስጢር መንፈሳዊ ሕይወት ምስ በጽሐ ኢየሱስ ክርስቶስ ነቲ ኒቆዲሞስ ኣጸቢቑ ዝፈልጦ ታሪኽ ሙሴን እስራኤላውያንን ኣዘኻኸሮ። እስራኤላውያን ኣብቲ ደረቕ በረኻ እናተጓዓዙ ከለዉ ብምኽንያት ዓመጾምን ቅሬቶምን መርዘኛታት ኣትማን ተላኣኹሎም። መርዝቶም ኣትማን ንብዙሓት ቀተለ። ህዝቢ ተሰናቢዱ ናብ ሙሴ ምስ ኣወየ እግዚኣብሔር ፍሉይ ዝኾነ ናይ ምሕዋይ መገዲ ኣርኣዮ። ሙሴ ካብ ነሓስ ተመን ሰሪሑ ኣብ ነዊሕ ዓንዲ ሰቐሎ። እቲ መምርሒ ቀሊል ነበረ። እቲ እተነኽሰ ሰብ ናብቲ ተመን ጥራይ ይጠምት፣ ሽዑ ክሓዊ እዩ። እቲ መርዚ ኣብ ውሽጡ እናተዘርግሐን ከሎ ጥራይ እምነት ገይሩ ናብቲ ስቑል ተመን ዝጠመተ ኩሉ ይድሕን ነበረ። ኢየሱስ ነዚ ታሪኽ እዚ ብምጥቃስ ንኒቆዲሞስ ከም ዝበሎ ከምቲ ሙሴ ንተመን ኣብ በረኻ ዘልዓሎ ዝሰቐሎ ወዲ ሰብ እውን ከምኡ ክለዓል ይግብኦ እዩ። እቲ መርዚ ኣትማን ንስጋ ከም ዝቐተለ መርዚ ሓጢኣት እውን ንነፍሲ ወዲ ሰብ ይቐትል እዩ እሞ እቲ ናይ ነሓስ ተመን መርዚ ዘይብሉ ግናኸ መልክዕ ተመን ጥራይ ነበሮ። ኢየሱስ ክርስቶስ እውን ሓጢኣት ዘይብሉ ቅዱስ እንከሎ ንሓጢኣትና ተሰኪሙ ኣብ መስቀል ተሰቕለ። እቲ ኣብ በረኻ ዝተሰቕለ ተመን ንግዚያዊ ድሕነት ስጋ ነበረ።
እቲ ኣብ መስቀል ዝተሰቕለ ኢየሱስ ክርስቶስ ግን ንዘለኣለማዊ ድሕነት ነፍሲ። ኢየሱስ ክርስቶስ ንኒቆዲሞስ ካብቲ ዝፈልጦ ታሪኽ ሙሴ መርዘኛ ተመን ኣዘኻኺሩ ከምቲ ሙሴ ንተመን ኣብ በረኻ ዘለዓሎ ወዲ ሰብ እውን ክስቀል ከም ዘለዎ ገለጸሉ። ሽዑ እዩ እቲ ዝዓበየ ምስጢር ዝተገልጸ ኣምላኽ ንወዱ ዝኣምን ኩሉ ናይ ዘለኣለም ሕይወት ክረክብ እምበር ከይጠፍእሲ ንወዱ በይንኡ ክሳብ ዝህብ ክንድኡ ንዓለም ኣፍቀራ ኢሉ ነገሮ። ኒቆዲሞስ ካብታ ገዛ ክወፅእ ከሎ እቲ ኣብ ኢየሩሳሌም ዝነበረ ጸልማት ለይቲ ኣይተቐየረን። ኣብ ውሽጢ ልቡ ግን ንኹሉ ዘመኑ ዝመርሕ ዓቢ ብርሃን ተወልዐ። እቲ ብለይቲ ንኢየሱስ ዝረኸበ መምህር ሕጂ ንባዕሉ ናብ ሓድሽ ልደት ተሰጋገረ። እቲ ሕግን ስርዓትን ጥራይ ዝፈልጥ ዝነበረ ሊቅ ኒቆዲሞስ ሎሚ ግን ፍቕሪ ዝበሃል ሓድሽ ቋንቋ ተማሂሩ ተመልሰ። ታሪኽ ኒቆዲሞስ ኣብታ ለይቲ እቲኣ ጥራይ ኣይውዳእን። እቲ ዘርኢ ኣብ ውሽጢ ልቡ ይዓቢ ነበረ። እቲ ኣብ ምስጢር ዝተጀመረ ዘርኢ ሕጂ ኣብ ማእኸል ህቦብላ ክወፅእ ክዕምብብን ክፈርን ግዚኡ በጽሐ። ኢየሩሳሌም ብሰንኪ በዓል ፋሲካን ብሰንኪ እቲ ናዝሬታዊ ኢየሱስን ብወጥሪ ተዋሒጣላ። እቶም ሓያላት ሮማውያን ንዝኾነ ዕግርግር ንምቁፅጻር ኣጽዋሮም ኣልዒሎም ኣለዉ። እቲ ኒቆዲሞስ ኣባል ዝኾነሉ ላዕለዋይ ቤት ምኽሪ ኣይሁድ ድማ ንኢየሱስ ክርስቶስ ንሞት ብምፍራድ ዓብዪ ውሳነ እመሓላሊፉ ነበረ። ኒቆዲሞስ ኣብ መንጎ ክልተ ዓበይቲ ወጥርታት እዩ ነይሩ። በቲ ሓደ ወገን እቲ ንዓመታት ዝደኸመሉ ስልጣን፣ ክብረት፣ ፈሪሳውነትን ናይ ኣይሁድ መምህርነቱን ነበረ። በቲ ካልእ ወገን ድማ እቲ ኣብ ውሽጡ ከም ዘይጠፍእ ነበልባል ዝነድድ ዝነበረ ሓቂ። እቲ ዝኸበደ ሰዓት መጸ። ኢየሱስ ኣብ መስቀል ተሰቕለ። እቲ ዓለም ክትድሕነሉ ዝተመደበ ናይ በጃነት ሞት ተፈጸመ። እቲ ዘገርም ግን እቶም ብብርሃን ፀሓይ እናተመላለሱ ክሳብ ሞት ክንስሕበካ ኢና ዝበሉ ደቀ መዛሙርቱ ብፍርሒ ተዋሒጦም ሃደሙ። እቲ ብሩህ ተስፋ ዝመስል ዝነበረ ጉዕዞ ብጸልማት ዝተተክአ መሰለ። ኣብዚ ኩሉ ሰብ ዝረሓቐሉን ዝፈርሓሉን ከቢድ እዋን ግን ዓለም ዘይተጸበዮ ሓደ ተኣምር ተኸሰተ። ኒቆዲሞስ ካብ ጽላሎት ወፀ። ንሱ እቲ ብለይቲ ተሓቢኡ ዝመጸ ሰብ ሕጂ ግን ሞት ኣብ ዝነገሰሉ ሰዓት ካብ ኩሎም ንላዕሊ ተብዐ። ኒቆዲሞስ ንክብሩ ኣይሰግእን፣ ንሃብቱ ኣይበቐቐን፣ ንስልጣኑ ኣብ ቤት ምኽሪ ኣይሁድ ኣይተኸለለን። ፍልጠቱን ደረጅኡን ንክርስቶስ ካብ ምግልጋል ኣይዓገቶን። የግዳስ ንኹሉ ማሕበራዊ ክብሩ መስዋዕቲ ገይሩ ኣብቲ ምስ ኢየሱስ ክርስቶስ ንዝወገኑ ሞት ዝፍረደሉ ከቢድ እዋን ኣብ ጎኒ ክርስቶስ ብትብዓት ቆመ። ኒቆዲሞስን ዮሴፍን ነቲ ሞት ዘይሰዓሮ ሕያው ኣምላኽ ብኽብሪ እናሰነዩ ብኽቡር ሽቱ እናለኸዩ ብምስጋና ኣብቲ ዮሴፍ ንባዕሉ ዘዳለዎ ሓድሽ መቓብር ክቐብርዎ ብኽብሪ ክገንዝዎ ጀመሩ። ከምዚ እናበሉ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተወልደ ማርያም እምቅድስት ድንግል ተሳሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ይኰንን ሕያዋነ ወሙታነ ተሳሃለነ እግዚኦ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ለይኩን። እቲ ብለይቲ ብሕቶ ዝተጀመረ ጉዕዞ ሎሚ ንስኻ ቅዱስን ሓያልን ኢኻ ብዝብል ዓቢ ናይ እምነት ኣዋጅ ተዛዘመ። ሎሚ ኸንሕና ኣብቲ ኩሉ ሰብ ንክርስቶስ ዝርሕቐሉ ሰዓት ኣብ ጎኑ ክንቀውም ድልዋት ዲና? ኒቆዲሞስ ዝመሃረና ዓቢ ቁም ነገር ኣሎ። እቲ ናይ ሓቂ እምነት ኣብ ግዜ ብርሃን ጥራይ ዘይኮነስ ኣብቲ ዝጸልመተ ሰዓት ሞት እዩ ብንጹር ዘንጸባርቕ። ታሪኽ ኒቆዲሞስ ታሪኽ ኩላትና እዩ። ካብ ፍርሒ ናብ ትብዓት፣ ካብ ጥርጣረ ናብ እምነት፣ ካብ ጸልማት ድማ ናብቲ ዘይጠፍእ ናይ ዘለዓለም ብርሃን ዝተገብረ ናይ ዓወት ጉዕዞ። ወስብሐት ለእግዚአብሔር።